سلام تخطات نايز channel كما يكنيكم لومو نخلنا تمهرنا تعبينا زبل كوارستي حيز غريبة زلخو نايلو مارستي ويت عنا لنا ويبحج خنط عماينا ناي جدا مغنياتو إذا كفال زي ويزي نايلو من ريارسي زي تنكفو سب يلن كبلخ المحفشة انتاي سدما مثل شاو أبهيوت أبستفل عليه كفالنا هيوتنا كسل شاوي ويكا كمزي زي مبرح زخونه ነገር ክትገብር ኣብ ዝኮነ ቦታ ክትከይድ ምስ ዝኮነ ሰብ ክትቀርብ ኣይትደልን ሞራል ኣይህልወካን ወይ ባህታ ኣይህልወካን እዚ ሕጂ ብዙሕ ግዜ ብዛዕባ ምስልቻው ታቃልሲ ክላስልቺና እንዲገለ ብቅልል ዝበለይና ንሪያ ምስልቻው ግን ሓደ ሓደገኛ ፀገም እዩ እንድሕሪ ብፅቡቅ ኣስተውዒልና እንተዘይርኢናዮ እንተዘይበዲህናዮን ኣብ ካልኦት ሓደገኛ ፀገማት ክወስደና ይኽእል እዩ ክንሪኦ ድማ ኢና ቀዳማይ ስለምንታይ ንስልቹ ለና እንተዘይላሊና ምስልቻው ብሓፈሻ ከመይ እዩ ካብ ዓራትካ ደቂስካ ኣዕሪፍካ ምትንሳእ ይስልችወካ መጀመርያ ክትንሳእ ይደልን ኢኻ ድሕሪ ክንደይ ሓይሊ ትወርድ ምስ ወረድካ ዝኾነ ክትገብር ኣይደልን ኢኻ ኩሉ ይስልችወካ ከይትመውት ኢልካ ምስ በላዕካ ካልእ ነገር ክትገብር ደገ ክትወፅእ ሰብ ክትረክብ እንታይ ማለት እዩ እቲ ሳይክል ናይ ሂወትካ ወላ ስራሕ ይስልችወካ ካብ ስራሕ ምስ መፃኻ ይስልችወካ ኤቭሪ ታይም ስልችዩኒ ዝብል መንፈስ ኣብ ሓንጎልካ ይመፅእ እንጂ ሎሚ ክንሪአና ክሳብ ክንደይ ሓደገኛ ከም ዝኾነ ዝፀገም እዚ ካበይ እዩ ዝብገስ እንታይ ሳዕቤናት ኣለዎ እንታይ ጠንቅታት ኣለዎ ብኸመይ ክንብድሆ ንኽእል ክንርኢ ክንፍትን ኢና እሞ ከየናዋሕኩ ቀጥታ ናብታ ቀዳመይቲ ነጥፊ ቀዳማይ ወረዜት እንታይ እዩ ምስልቻው ክንብል ከለናሲ ብልክዕ እንታይ ማለት እዩ ክንሪኦ ኢና being bored is like being tired ወይ ከዓ ምስልቻው ማለት ምትካም እዩ ሓንቲ ከይገበርካ ናይ መንፈስካ ምትካም እዩ ድኻሚ ድስማዓካ ካልእ እንታይ እዩ maybe you are bored with your relationship ሕጂ እቲ ምስልቻው ኣብ ሓዳርካ ክኸውን ይኽእል ምስቶም መፃምድትካ ምስ ስድራካ ክኸውን ይኽእል እቲ ምስልቻው ምስ መፃምድትካ ምስ ኣፍቃሪትኪ ምስ ኣፍቃሪትካ ምስ ሰብኣይኪ ምስ ሰበይትካ ክኸውን ይኽእል እቲ ምስልቻው ምስ ስራሕካ ኣብ ስራሕካ ክኸውን ይኽእል ዋላ እቲ ትፈትዎ መግቢ እውን የሰልችወካ የብርሃካን እዩ ከምኡ እውን እቲ ትገብሮ ኣብ ትርፊ ግዜካ ሆቢ ናትካ ማለት እዩ ስፖርት ምግባር ክኸውን ይኽእል ሙዚቃ ክኸውን ይኽእል ካልእ ነገራት እቶም ቀደም ዝሕጉሱካ ሕጂ ክሕጉሱካ ኣይከሉን እዚ ሕጂ እቲ ቦርዶም ዝበሃል እዚ ነዚ ፀገም እዚ ሳይኮሎጂስትስ እንታይ ኢሎም ይፅውዕዎ hedonic adaptation ይብልዎ እንታይ እዚ hedonic adaptation ዝበሃል ሓደ ነገር ክትገብሮ ከለካ ወይ ሓደ መግቢ ክትበልዖ ከለካ ብዙሕ ሓጎስ ይፈጥረልካ መጀመርያ ክትሪኦ ከለካ ሓድሽ ነገር ብጣዕሚ ደስ ይብለካ እዚ ነገር እዚ ድሕሪ ምድግጋም እንታይ ክኸውን ይጅምር እቲ ዝስማዓካ ዝነበረ ሓጎስን ዕጋበትን ናጎደለ ኣብ ገለ ፖይንት ብኮላ ሓንቲ ናይ ስምዒት ፍሉይነት ከምፃልካ ኣብ ዘይክእለሉ ደረጃ ምስልቻው ዝበሃል መፅኡ ኣሎ ማለት እዩ ስለዚ እንታይ ይብለና ኣሎ A behavior describes the human tendency to slowly get used to things that we do over and over again. ስለዚ እቲ ዓይነት ወይ መንፈስ ኣብ ውሽጥና ዝሕጉሱናን ደስ ዝብሉናን ዝነበሩ ነገራት እናደጋገምና ክንገብሮ ምስ ጀመርና እቲ ስምዒት ወይ እቲ ደስታ ዝፈጥሩና ዝነበሩ ናጎደለ ኣብ ገለ ፖይንት ዋላ ሓንቲ ስምዒት ኣብ ዘይፈጠረልና ደረጃ ምብፃሕ hedonic adaptation ይብልዎ بخمين نسمعون زبلك experiencing the same thing over and over again the emotional reaction decreases little by little ስለዚህ ደስ ዝብለና ነገር ወይ ባህታ ዝፈጥረና ዝነበረ ነገር ክንገብሮ ኣብነት ብቀሊል ዝበለ ፍቅሪ ምስ ሓንቲ ጓል ፍቅሪ ሒዘካ ወይ ምስ ሓደ ወዲ ፍቅሪ ሒዘካ ብሓደ መጀመርያ ክትራኸብ ከለካ ብርቱዕ ስምዒት ሓጎስ ደስታ ኣብ ልብኻ እውን ስምዒታት ይመፀካ ድሓር ግን ቀስ ብቀስ እቲ እናተለማመድካ ከም ብሓድሽ ክትራኸብን ከምኡ ድማ ብሓደ ክትነብር ንግሆ ምሸትን ክትርአ ምስ ጀመርካ እቲ ስምዒታት ናጎደለ ኣብ ገለ ፖይንት ዝኾነ ነገር ኣይስማዓከን ኢንፋክት ብመንፅሩ ክትሰላቸው ነቲ ሰብ ትፀልኦ ነቲ ነገር ትፀልኦ ማለት እዩ ስለዚ ሓደገኛ ምዃኑ በዚ ዝነግረካ ዘለኹ ስለዚ ኣብ ኩሉ ክፋል ዝኾነ ዓይነት ነገር ምስ ግዜ እዚ hedonic adaptation ዝበሃል የጋጥም እሞ የሰልችወካ ስለዚ ሓደገኛ ምስትውዓል ዘድልዮ እዩ ብምንታይ ክንገጥሞ ክንርኢ ኢና ኣብ መወዳእታ ገይርያ ዘለኹሳ ምክንያቱ ብዙሕ ነገራት ተተሓሒዙ ዝኸይድ ስለ ዘሎ number 2 why do we get bored እዚ እቲ definition ሕጂ እንታይ ሪና እቲ ምስልቻው ዝበሃል እንታይ ምዃኑ ስለምንታይ ከንስልቹ ንዝብል ከንታይ ይብሉና ኣለዉ becoming bored with life might seem happened out of nowhere ምስልቻው ከምዚ ኣብ ሂወት ምስልቻው ከምዚ በቃ ሳክት እንታ ኮንካ ሰልችኻ እንተ ኢልካ ሰብሲ ክላስ ሳክት እንታይ ሞ
መግለፂ የብሉን ካብ ዝኾነ ይኹን ጠንቂ እውን ዝመፅእ ኣይመስለካኒ እዚ ከዓ really ክሳብ ክንደይ ዕምቆትን ጥልቂ ዝኾነ ምስትውዓል ከም ዘድልዮ እዮም ዝሕብርቶም ኪላታት ስለዚ ምስልቻው ካብ ወላ ሓደ ብዘይ ጠንቂ ዝመፀ ነገር ኣይኮነን እንታይ ደኣ ካብ ገለ ነገር መፅኡሎ እቲ መምፅኡ ግን ብትክክል ንክትፈልጦ ዕቱብ ወይ ከዓ ስተውዒልካ ምጥማት ብረቂቕ ምጥማት የድሊ ኣበይ ከም ንጥምት ድማ ክንርኢ ኢና ሕጂ it's a process but one you don't recognize happened until it fully sunk in ስለዚ መንገዲ ኣሎ ወይ መስርሕ ኣለዎ እቲ መስርሕ ግን ኣይነስተውዕለሉን ኢና ክሳብ ናይ መወጣእታ ደረጃ ምስ በፃሕና እቲ ምስልቻው ደረጃ ምስ ሓለፈ ጥራይ ኢና ምስልቻው ዝስማዓና እምበር ቀስ ኢሉ ዝመፀ ነገር እዩ ነይሩ ካበይ ከም ዝመፀ ድማ ገለ ንኣብነት ናይ ህይወት ምስልቻው ከስዕቡ ዝኽእሉ ይብለና ሓደ your heart was broken ንኣብነት ኣብ ፍቅሪ ክኸውን ይኽእል ኣብ ሓዳር ክኸውን ይኽእል ኣብ ካልእ ህይወት ልብኻ እንተተሰይሩ ሓደ ሰብ ዋላ ብዝምድና እውን ክኸውን ይኽእል ዋላ ካብ ቤተሰብ ክኸውን ይኽእል ካብ ሕውነት ክኸውን ይኽእል ልብኻ ዝሰብር ፍፃመ ምስ ኣጋጠመካ ብዙሕ ተስፋ ዘውረድካላ ጓል ወይ ዘውረድክሉ ወዲ ወይ ከምኡውን ቤተሰብካ ዓብይ ኣቓልቦ ወይ ፍሉይ ጠመተ ኣብ ዝነበረካ እሞ ልብኻ እንተሰይሮምካ ድሕሪ ግዜ እቲ ምስባር ናይ ልቢ ምስልቻው የምፅእ ህይወት ተቐደም ሓውሓው ዘብለካ ደስ ኤነርጂ ዝነበረካ ቅህም ምብል ማለት እዩ ስለዚ ካበይ ከም ዝመፀ ትፈልጥን ኢኻ እንተስተውዒልካ ሪኢኻዮ መበገሲሲ ኣለዎ እዚ ሓደ እዩ ክንቅፅል ኢና ካልኣይ try to accomplish something but failed and afraid to try again ሓደ ነገር ክትፍፅም ወይ ኣብ ሓደ ነገር ክትበፅሕ ኣብ ስራሕ ድዩ ኣብ ትምህርቲ ድዩ ኣብ ገለ ነገር ፈፂምካ ወይ ስፖርት ኣብ ገለ ነገር ክትበፅሕ ኢልካ ተበጊስካ ወይ ተበጊስኪ እንተኾነ ግን ተቆፂኺ ክትዕወተሉ ኣይከኣልካን እቲ ፀገም ግን ምውዳእካ ጥራይ ዘይኮነስ ካልኣይ ግዜ ንክትፍትን ድማ ፍርሒ ከጋጥመካ ከሎ ስለዚ እንታይ እዚ ኣብቲ ክትበፅሖ ዘለካ ክትበፅሕ ኣይከኣልካን ከይትደጋግምካ ፍርሒ እንድሕር ኣጥቂዕካ እንታይ ትኾነ ኣለካ ምስልቻው ይበፅሕ ስለዚ ፈቲንካ ክትዕወት ትደሊኻ ግን ከይትወድቕካ ትፈርህ ኣለካ ሰባት ከይክዕቡካ ትፈርህ ኣለካ እዚ ድማ ምስልቻው ኣብ ሂወት የምፅእ ማለት እዩ ሳልሳይ disappointed by a project you were deeply passionate about ከምኡውን ሓደ ዕዮ ሓደ ስራሕ ሓደ ፍፃሜ ብምልብኻ ደስ ኢሉካ ክትገብሮ ዝፈተንካ ግን እቲ ውፅኢቱ completely ካብ ተፀበኻይ ወፃኢ ክኸውን ከሎ ቢዝነስ ጀሚርካ ብብዙሕ ተስፋታት ኣብ ዘንበርካሉ ነገር ክወጥቀካ ከሎ ወይ ሓደ ነገር ዝኾነ ነገር ክትበፅሖ ኢልካ ዝተበገስካሉ ብዙሕ ተስፋታት ዘንበርካሉ ክቅህም ከሎ እዚ እውን ኣብ ሂወት ምስልቻው የስዕብ ይብሉ ራብዓይ you feel you're behind your peers እዚኣ ራብዓይቲ ድማ ብጣዕሚ ኣብ ብዙሕ ሰብ ትረአ ምሳኻ ዝዓበዩ መታዓቢትካ ዕሩኽትካ መዛኒትካ ዝነበሩ ኣብ ገለ ሂወት ክልቴኻ ሓደ ዓይነት ምርጫ ወሲድካ ንሳቶም ግን ተዓዊቶም ንስኻ ግን ኣይተዓወትካ ንስኻ ግን ኣይተዓወትክን እዚ እንታይ ይገብረልካ እዚ እውን ምስልቻው ይፈጥረልካ ማለት እዩ እዚ ሕጂ ዋላ ብደገ ብሓደ ቢሮ ኣብ ሓደ ቦታ ኣብ ሓደ ዓይነት ትምህርቲ ከለካ ሓደ ሰብ ኣጋጣሚ ኮይኑ ክልቴኻ ተፍቅርቲ ሓደ ፅቡቅ ሓዳር ክመርሕ ከሎ ንስኻ ግን ምዃንካ ኣብየካ ከሎ ምስልቻው የስዕብ ጥንቃቐ ክንገብር ኣለና ከይተረዳእና እዚ ነገር እዚ ዘጋጥም ስለዚ ከነስተውዕል ክንክል ኣለና እቲ ሓምሸይቲ ድማ you never felt truly passionate about anything እዚ ሓምሸይቲ ኣብ ብዙሕ ሰብ ሰምዓያ እሳ ድማ ዝኾነ ይኹን ንዓኻ ዘሐጉሰካ ወይ ዘሐጉሰኪ ፍሉይ ዝገብረኪ ወይ ንስኺ ልብኺ ዝመልኣልክ ነገር ኣብ ዘይህልወሉ ወላ ሂወተይሲ ንዓይስ እንታይ ዘሐጉሰኒ ኢልካ ትጭነቐሉ ነገር ደረጃ ክትበፅሕ ከለኻ ኣብ ከባቢኻ ኩሉ ፅቡቅ ነገር ኣለካ ግን ንዓኻ ምሉእነት ዝበካ ክትስእን ከለኻ እውን ሓደ ኣብቲ ምስልቻው ዝእቱ ነገር እዚ እዩ ሲምፕተምስ ወይ ምልክታት ናቱ እንታይ እዮም you're afraid of your thoughts ስለዚ ምልክታት ናቱ እንታይ ካብ ሓሳባትካ ትፈርህ ካብ ሓሳባትካ ካብ ነፍስኻ ትፈርህ ስለዚ ምስ ነፍስኻ በይንኻ ክትከውን ኣይትደልን ኢኻ ኩሉ ግዜ ሰብ ኣብ ከባቢኻ ክህሉ ትደሊ ምክንያቱ ነፍስኻ ዝኾነ ዝበካ ሓሳባት ወይ ሕቶታት ኣብ ሓንጎልካ ዝለዓለካ ክትምልሶ ደስ ኣይብለካኒ ኣይብለና ኣሎ you don't want to be alone በይንኻ ክትከውን ኣይትደልን ኢኻ ከምኡውን addicted to stimulations እዚ እንታይ እዩ ዝኾነ ስምዒት ሓድሽ ክፈጥሩልካ ዝኽእሉ ሓጎስ ክፈጥሩልካ ዝኽእሉ ነገራት ብኦም ዝመፅእ ሓጎስ ናብኡ ወልፊ ምዝህዘካ ኩሉ ግዜ ከምኡ ነገር ትደሊ ማለት እዩ እዚ ጌም ክኸውን ይኽእል ሶሻል ሚድያ ክኸውን ይኽእል ክንሪኦ ኢና ፅንኢልና 3 types of boredom ምስልቻው ክንብል ከለና ብሰለስተ መንገዲ ይርኡ ወኪላታት ሓደ ካብኣቶም anxiety boredom ይብልዎ እንታይ እዩ እዚ ከዓ a belief that fun has to be produced externally እዚ ሻቅሎ ዝመልኦ ምስልቻው ይብልዎ እንታይ እዚ ከዓ ሓጎስ ወይ ደስታ ወይ ምልኡነት
ካብ ደገ ጥራይ ዝመጽእ ስለዚ ሓደ ሰብ ወይ ሓደ ኣካል ወይ ሓደ ፍጻመ ክህሉ ኣለዎ ኣነ ክሕጓስ ተኮይነ ወይ ደስታ ክስምዓኒ እንተኮይኑ ስለዚ እሱ እንተጎዲሉ ጭንቀት ክሕዘካ ወይ ሻቅሎት ክሕዘካ ይጅምር so activity with ምስ ካልእ ሰባት ኮይንካ ትገብሮም ነገራት ክኾኑ ይኽእሉ እዚኦም if we don't have those external stimulations we become filled with anxiety and dread ስለዚ እዞም ካብ ደገ ዝመፁ ሓይልታት ክሕጉሱናን ደስታ ክፈጥሩናን ዝኽእሉ እንድሕር ውሒዶም ኣብ ሂወትና ጭንቀት ክሕዘና ይጅምር ይብሉ ኣለዉ number 2 fear ፍርሂ ይብለና ኣሎ ፍርሃ እንታይ you can't stand the idea of relaxing along with own mind እዚ ኸዓ ካብ ቀዳማይ ንፈርሆ ኣካል በይንና ምዃን ኣብ በይንና ኮፍ ምባል ኣብ በይንና ኣብ ፅሙዋ ምዃን ስለዚ ምስ ነፍስኻ እዚ ካበይ ዝመፅእ because it forces them to ask questions they don't want to deal with በይንኻ ኮፍ ተልኪ በይንኻ ኮፍ ድሕሪልካ ኣካላትና ሓንጎልና ሕቶታት ክሰብዮም ሕቶታት ክሓቱና ይጅምሩ ስለምንታይ ኢኻ ከምዚ ትኾን ዘለኻ ካበይ እንታይ ኮንኪ ክትሃድም ዘለኻ ዝብል ሕቶታት ግን ንሕና ክምልሶምን ኣብ ሓንጎልና ክበፅና ዘይደልዩን ሕቶታት ክንሕተት ስለንጅምር ካብ ነፍስና ክንሃድም ክንብል ኣብ ጫውጫው ምስ ካልእ ሰብ ቻት ቴሌፎን ገለገለ ነፍስና ዲስትራክትድ ንገብራ ስለዚ ካብ ነፍስና ንሃድም እዚ ኸዓ ፍርሂ ካብ ነፍስና ማለት እዩ እቲ ሳልሳይ ድማ ፐርሰናል ይብልዎ እንታይ እዚ ፐርሰናል ዝበሃል ዘሎ it comes from personal inability to engage with the world around us due to our own repetitive and boring thoughts እዚ ኸዓ ወላ እኳ ኣብ ከባቢና ሰባትን ዝተፈላለዩ ፍፃሜታት እንተለዉ ግን ንሕና ኣብ ውሽጥና ዘሎ ሓሳባት መሰልቸውትን ዝደጋገሙን ስለ ዝኾኑ ወላ ኣብ እኩብ ሰብ ከለና ምስልቻውና ኣይተርፍን እዚ ኸዓ ናትና ናይ ውልቃዊ ፀገም እዩ እዚ እውን ንበይኑ ነፍሱ ዝኻለ ሓደ ፀገም ኮይኑ ይርከብ so what makes you bored እዚ ሕጂ እቶም ዓይነታት ምስልቻው ክንርኢ ከለና እንታይ እዮም ንኣብነት ኣብዚ ግዜና ከም ንስልቹ ዝገብሩና ወይ ናብ ምስልቻው ዝደፋፍኡና ንኣብነት fulfilled basic needs ዘገርም እዩ እዚ ምናልባት ኣብ ኣፍሪካ ኮይና እንተሪእና ሂወት ወይ ኣብ ስደት ወይ ኣብ ዓድና ከለና ኩሉ ግዜ ብፍላይ ኣብ ገዛና ክስልችዋካ ክእል እዩ ኣብ ገዛኻ ወይ ኣብ ሂወትካ ስተ ዝብላዕ ከምኡውን መፅለሊ ገዛ ብቐሊሉ ትረክብ እንተለኻ ክስልቹ ዝኽእል ዝለዓለ ዕድል ኣለካ ወዲ ሰብ ንኽነብር ቀደም መግቢ ማይ መፅለሊ ብቐሊሉ ኣይርከብን እዩ ስለዚ ብጣዕሚ ክፅዕር ክኽእል ኣለዎ ስለዚ ነዚኦም ንምርካብ ነዚኦም ክረክብ ተኽኢሉ ኦልሬዲ ሓጎስ ፈጥሩሉ ነይሮም ንወዲ ሰብ ኣብ ዓድና ከለና መግቢ ዕለትና ሎሚ ሃበና ኩሉ ግዜ ኢና ንብል ዝብላዕ ስተ ከይንስእ ንፈርህ ኢና ስለዚ ንዑ ምርካብ ድሩዕ ዕጋበት እዩ ዝፈጥረልካ ኣብዚ ምዕቡል ዓለም ምስ መፃኻ ዝብላዓን ዝስተን መፅለልን ዳርጋ ኩሉ ሰብ ኣለዎ ኣብ ዝበዝሐ ግዜ እንታይ ይኸውን ሕጂ እዚ ፅዒርካ ዝርከብ ብቐሊሉ ምስ ረኸበ እቲ ሂወቱ ናብ ምስልቻው ይኸይድ ምክንያቱ ነዚ ንኽትረክብ ኩሉ ግዜ ኣብ ስራሕ ኣብ ፃዕሪ ገለ ኢኻ ተኣቱ ቀልጢፍካ እሞ ቢዚ ይገብረካ እዩ እዚ ኩሉ ምስ ረኸብካ ግን ስራሕ ሲ ኪኑ ዝለዓለ ዕላማ ንምብፃሕ ኢኻ ትሰርሕ ማለት እዩ እዚ እዚኣቶም ነገራት ብምርካብ ካብ ሂወትካ ዝለዓለ ዕድል ኣለካ ኣብ ምስልቻው ክትኣቱ ምክንያቱ ዝብላዕ ዝስተ ብቐሊሉ ዝርከብ ተኮይኑ ገዛ ክራይ እውን ገዛኻ እውን ኣብኡ ከሎ ውሁብ ተኮይኑ ብፍላይ ኣብ ኤሮጳ ሕጂ ብዙሕ ግዜ እዞም ነገራት እዚኣቶም ኩሉ ሰብ ካብቲ ሲስተም ድዩ ሰሪሑ ድዩ ይረኽቦም ስለዚ ንኽስልቹ ኣብ ስልቹ ሂወት ንኽኣቱ ትርጉም ዘለዎ ሂወት ንኽስህን ዝለዓለ ዕድል ኣለዎ ካልኣይ unrealistic expectation ወይ ከዓ እዚ ኸዓ ካብ ኩንነት ወፃኢ ዝኾነ ትፅቢታት ኣብ ሂወት እዚ ድማ ካበይ ዝመፅእ ፌስቡክ ኢንስታግራም ስናፕቻት ቲክቶክ whatever ኣብኦም እንታይ ኢኻ ትርኢ ሰባት ዓበይቲ ሴሌብሪቲ ንኣብነት ናይ ሓበሻና ኣዋልድ ተሪኢና ብዙሕ ግዜ ሴሌብሪቲ ኣብ ኢትዮጵያ ዘለዉ ድዮም ኣብ ካልእ ዘለዉ ሴሌብሪቲ ወይ ውሩያት ሰባት ቬኬሽን ክገብሩ ክዳን መዓልታዊ ክቕይሩ ዝተፈላለየ ብሉፅ ስእልታት ገይሮም ኣብ ብሉፅ ቦታታት ኮይኖም የውርዳ ሕጂ ንዕዑ ርኢኻ ንስኻ እንታይ ትኸውን ክልተ ዓይነት ምርጫ ትወስድ ማለት እዩ ሓደ ኣነ ኣብዚ ዘይምብፃሕሲ ሰነፍ ሂወተይ ትርጉም የብሉን ቦሪንግ ሂወት ኣለኒ መሰልቸዊ ሂወተይ ክትብል ትጅምር እዚ ሂወትካ ምስ መወዳደርትኻ ዘይኮኑ ኣወዳዲርካያ ኣብ ዘይ ቦታኻ ኮይንካ እናረእኻያ ንሳቶም እቲ ስእሊ ፖስት ዝገብሮ ዘለዎ ስርሖም እዩ እዚኣ ክትፈልጡ ኣለኩም ኢንስታግራም ንብዙሕ ሰብ ስራሕ ኢሎም ብፍላይ ነቶም ዓበይቲ ሴሌብሪቲ ሂወቶም ከርእዩ ይኮኑ ፖስት ዝገብሩ ክፋል ናይ ስራሕ ናቶም ፕሮፋይል ናቶም ኣብ ፓብሊክ ኩሉ ግዜ ኣፕግሬድ ክገብርዎሎም ብኡ መንፅር እዮም advertisement ዝረኽቡ መንፅር እዮም ዋላ እቲ ናይ ፊልም ስራሕ ዝረኽቡ ፖዚሽንስ ናይ ፊልም እውን ብኡ እዮም ዝረኽብዎ ምክንያቱ ዝለዓለ ዝና ዘለዋ ኣክትረስ ወይ ተዋሳኢት ፊልሚ ገባሪት ኩሉ ግዜ
ካልኦት ፕሮዲውሰርስ ወይ ከዓ ዳይሬክተርስ ብቐጥታ የምስሕዋ ምክንያቱ ንዓዝ ስዕቡ ብዙሓት ስለ ዘለዉ ነቲ ፊልም ናቶም ምውዕዋዕ ክትፈጥረሎም ስለ ትኽእል ስለዚ እተን ኣክተራት ትርእይዎን ዘለኹም ናይ ሆሊውድ ይኹኑ ናይ ሓበሻ ኣብቲ ሶሻል ሚድያ ኢንስታግራም ዝገብርዎ ክፋል ናይ ስራሕ ናቶም እዩ ንስኺ ግን ስራሕ ኣለኪ ሂወት ኣለኪ ስኻ ስራሕ ኣለካ ሂወት ኣለካ ምስኦም ክትወዳደር ኣየድልን እዩ ስለዚ ንሳቶም ቫኬሽን ከይዶም ዝገብርዎ ኩሉ ዝስእሎም ካሜራማን ኣለዎም ኤዲት ገይሩ ዘውርድ ስራሕ ኣለዎም ቴዲ ኣፍሮ ሲ በዓል ይኮነን መዓልታዊ ክፅሕፍ ዝውዕል ሶሻል ሚድያ ማናጀር ወይ ከዓ ኢንስታግራም ማናጀር ኣለዎ ቲም ከማን ክህልዎ ክእል እዚ ምስ በዓሉ እዚኣቶም ክትወዳደር ኣይትኽእልን ኢኻ ናትካ ሂወት ክትገብር ኣለካ እቲ ካልኣይ ድማ እንታይ ንገብር ነፍስና ገሌና ነፍስና ንፀልእ ገሌና ከዓ ዘይኮንና ኮይና ከምቲ ናቶም ሂወት ሾው ክንገብር በቃ ኣብ ዘይንኽፈለሉ ስራሕና ኣቱ ስራሕና ኣለና ሂወትና ኣለና ኣብ ልዕሊኡ ድማ ዘይንኽፈለሉ ብርቱዕ ስራሕ ድማ ኣብ ሂወትና ነቱ ሶሻል ሚድያ ክንጥቀም ኣለና ግን ሊሚት ክህልዎ ኣለዎ ንምባል እየ ተሳልሳይ ከዓ ኦቨር ስቲሙሌሽን ይብልዎ እዚ ኸ እንታይ እዩ ኩሉ ግዜ ቲቪ ቴሌቪዥን ድዩ ጌም ድዩ ሶሻል ሚድያ ድዩ ብምጥቃም ሓደ ስእሊ ፖስት ምስ ገበርካ ብዙሕ ሰብ ላይክ ገይሩ ቪውስ በቃ ገለ ምስ ረኸበ እንታይ ይኾን ሰብ ከምዚ ሓደ ፅቡቅ ዝኾነ ስምዒት ይስምዖ ወይ ጌም ተፃዊትካ ምስ ሰዓርካ ፅቡቅ ዝኾነ ስምዒት ዶፍሚን ዝበሃል ሓደ ናይ ሓጎስ ሆርሞን ይሰደልካ ሓንጎልካ ዓብ ነገር ጨበጥካ ኮይኑ ይስማዓካ ኣብ ሪያሊቲ ግን ኣብ ሓቂ ግን ወላ ሓንቲ ኣይጨበጥካ ስለዚ ነዚ ዓይነት ሂወት ኣዳፕት ምስ ገበርካዮ ወይ ወልፊ ናይዚ ምስ ሓሰካ ድሕሪ ግዜ ኩሉ ግዜ ብከምዚ ጥራይ ክትቀሳቀስ ትጅምር ዘገርም ከዓ ድሕሪ ግዜ ነዚ እውን ኢሎም ዶ ሄዶኒክ ኣዳፕቴሽን ዝበሃል የጋጥመካ እሞ ኩሉ ግዜ ካብኡ ዝበልፅ ነገር ንክትረክብ ብምፅዓር ስልቹው ሂወት ይመፅእ ማለት እዩ ስለዚ እንታይ ክንገብር ኣለና ካብዚ ነገር እዚ ንክንወፅእ ክንብል ኢና ሕጂ ቁፅሪ ሓደ ቸንጅ ሩት ትምክሪ ማለት እዩ መንገዲ ምቕያር እንታይ ማለት እዩ ብቐሊል ክንሪኦ ካብዚ ንስራሕ ክትከይድ ከለካ ትወስዶ መንገዲ ምስልቻው ካበይ ዝመፅእ ዝኾነ ነገር ቀፃል ክደግሞ ጀመርካ ዝመፅእ ኢልና ስለዚ ክትቅይር ኣለካ መንገዲ ንከተማ ትኸደሉ መንገዲ ቀይር ብዝተፈላለየ መንገዲ ኺድ ምክንያቱ ብዝተፈላለየ መንገዲ ክትከይድ ከለካ ዝተፈላለዩ ነገራት ስለ ትርኢ መብዛሕትና እንታይ ንገብር ደሰይም ነገር ክንገብር ኢና ንመርፅ ንኸደ መንገዲ ንገብሮ ስራሕ ንረኽቦም ሰባት ኩሉ ደሰይ ስለዚ እዚ ምቕያር የድሊ ዋላ ኣብ ስራሕካ ድዩ ኣብ ገዛኻ ድዩ ኣብ ዝተፈላለየ መንገዲ እቲ ትኸዶ ነገራት መንገድታት ክትቅይረሉ ፈት ሓንሳብ ብብሽክሌታ ኸይድ ሓንሳብ ብትሬን ሓንሳብ ብእግርኻ ብዝተፈላለየ መንገዲ ብዝተፈላለየ ሜላታት ምቅያር ንምስልቻው የግድሎ ነቲ ትገብሮ ነገራት ከይቀየርካ ኣገባብራት ክትቅይረሉ ከለካ ድሮ እቲ ናይ ምስልቻው ቻንስ ኣጉዲልካ ኣለካ ኣብ ፍቅሪ እውን ከምኡ ዋላ እኳ ኩሉ ግዜ ህይወት ብሓደ እንተለካ ዝተፈላለዩ ነገራት ሓንሳብ ደገ ትወፅእ ሓንሳብ ወቅ ትገብር ሓንሳብ ብሓደ ትጎይ ሓንሳብ ብሓደ ስፖርት ትገብር ሓንሳብ ብሓደ ካልእ ነገር ትፍፅም ብሓደ ትገይሽ ናብ መሓዙትካ ትኸይድ ናብ ጎረባብትካ ትኸይድ ዝተፈላለዩ ነገራት ክትቀያይር ኣለካ ሕጉሳት ሰባት ኩሉ ግዜ ብምቅያር እዮም ኣብኡ ዝበፅሑ እዚኣ ክንፈልጥ ኣለና እታ ካልአይቲ ነጥቢ ድማ ask good questions ፅቡቅ ሕቶታት ምሕታት እንታይ ማለት እዩ ዝኸ challenge your brain to think outside the box ሓንጎልና ወይ ንኣዕሩኽትና ወይ ንመሓዙትና ብፍሉይ ንሂወት ምስ ኣዕሩኽትና ክንቀርብ ከለና ፍሉይ ሕቶታት ብምሕታት ማለት ኩሉ ግዜ ምስ ሓደ ዓይነት ሰብ ኢኻ ትነብር ዋላ ምስ መፃምድትካ ንበሎ ኩሉ ግዜ ብሓደ ኢኻ ዘለኻ ስለዚ ክስልችወካ ክእል እዩ እንታይ ግን ክትገብር ኣለካ ሕቶታት ትቕይር ንኣብነት እንታይ ይብለና ኣሎ ፍሉይ ሕቶ ፅንሂ ኢለ ከርኢ ኣብነት ኣለኒ ኮይኑ ፍሉይ ሕቶ ወይ ዝተፈለየ ሕቶ ስለምንታይ ከምዚ ኮይኑ ካበይ ይመፅዩ ወይ ንኣብነት ኣብ ዓለምሲ ኣብ ሓደ ቦታ ክትነብር ኢኻ እንተዝብሉካ ኣበይ መሃለኻ ሓደ ዓይነት ምግቢ ክትበልዕ ኢኻ ወይ ብልዒ እንተዝብሉኺ እንታይ ምበልዓኪ ምስ ሓደ ሰብ ወይ ከዓ ሓደ ዓይነት ስራሕ ጥራይ ግበር እንተዝብሉካ እንታይ ምገበርካ እዚ ዓይነት ሕቶታት እዚ ነቶም ምሳኻ ዘለዉ ይኹን ንዓኻ እቲ ኩንነት ናይ ሂወት ብዝተፈላለየ መንገዲ ንክትፍትሾ ይሕግዘካ እዚ ድማ እንታይ ይገብር ንሓንጎልካን ነቲ ሓንጎል ናይቶም መፃምድትኻን ብዝተፈለየ መንገዲ ሓድሽ ኮኔክሽንስ ሓድሽ ዓይነት ኣተሓሳስባ ንክፈጥሩ ይሕግዞም ሓድሽ ፅላል ምፍጣር ከዓ ሓድሽ ሓጎስ ይፈጥር ታሳልሰይቲ ድማ overcoming hedonic adaptation is about finding novelty in things you do እዚ ከዓ ኣብቶም ትገብሮም ነገራት ሓድሽ ነገር ክትፈጥር ክትክእል ኣለካ ንኣብነት ክትበልዕ ከለካ ኮሚት ክትገብር ከለካ ከምኡውን ክሰርሕ ከለካ ሓደሽ ነገራት ንኣብነት እንታይ ይብሉ ኩሉ ግዜ ብማንካን ፋርኬታን ትበልዕ ተኮይንካ ሓንሳብ ብኢድካ ብላዕ ኩሉ ግዜ ብኢድካ ትበልዕ ተኮይንካ ሓንሳብ ብማንካ ብላዕ ምክንያቱ እቲ ነገራት ክትቀይሮ ከለካ ኖቨሊቲ ሓድሽ ነገር ንሓንጎልና ኩሉ ግዜ ሓድሽ ነገር ሓድሽ ንክሕጎስ ዝበለፀ ዕድል ይፈጥረሉ ስለዚ ኩሉ ግዜ
ንገብሮም ነገራት ኩሉ መንርአዮም ሓድሽ መንገዲ ንፍጠረሉ ሓደ ግዜ ብፀጋምና ንብላ ምክንያቱ ሓንጎልና ሓድሽ ኮኔክሽን ብፀጋምና ክንፅዕፍ ንፈት everything if you change things እዚ ነገራት እዚ ንሂወትና ሓድሽ መቐረት ሂቦ ኢቭን ሓንጎልና ብጣዕሚ ያገዳስ እዚ ኣብቲ ሓንጎልና ሓድሽ ኮኔክሽንስን ሓድሽ ኣተሓሳስባ ንክፈጥርን ደገፍ ይፈጥረሉ ስለዚ እዛ ናይ ሎሚ ቪድዮ ብዙሕ ኮንተንት ኣለዋ ብዙሕ ትሕዝቶ ኣለዋ ይፈልጥ እየ ግን ብጣዕሚ ኣገዳሲት እያ ኣስተውዒልና ክንሪኦ ኣለና ምስልቻው ቀሊል ኣይኮነን ብዙሕ ሰብ ድማ ይስልችዎ ብፍላይ ኣብዚ ምዕቡል ዓለም ነብር ዘለና ምስልቻው ቀዳመይቲ ሕማም ናብ ዲፕሬሽንን ናብ ስትረስን ትወስደና ዘለካ ንሳያ ኢቨን ናብ ሱሳይድ እውን ትወስድ ዘላ ሓንቲ ክትከውን ትኽእል እያ ዝብል እምንቶ ኣለና ተሪጮ ማለት እዩ ከም ወትሩ እዛ ናይ ሎሚ ቪድዮ እውን ኣብ ሂወትና ንእሽተይ ኣበርክቶ ክትገብረልና ትኽእል እያ ካብ ዝብል የቐሪበ እያ ስለዚ ንሓውኩም ሃፍትኩም ክጠቕማ ትኽእል እያ እንተኢልኩም you can share it እቶም ከም ወትሩ ትመሃሩላ እንተዓብዩን ዘለኹም ከመይ ረኺብኩማ ምሳ እንታይ ዝውሰኻ ኣለዋ ወይ ብኸመይ ትገልፅዎ ናትኩም ፊድባክ እውን ኣብ ኮሜንት ክፅበ ከም ወትሩ እዚ ቻነል እዚ ኣተሓሳስባና ምልዋጥ እዩ ትሕዝቶ ዝቐርብ ከምኡውን ፕራይቬት ክላስ ኣለዎ ክትመሃሩ ትደሊኹም ኣብ ድራር ሂወት ኣትኹም ክትመሃሩ ትኽእሉ እናበልኩ ናይ ሎሚ ትምህርቲ ኣብ ዝወድዩ ኣለኹም ኣብ ካሳ ምረኸብ ተሓንቀኒ እዩ ቻው